ሓሲብክሉ ዲኺ ሃንደበት እግርኺ ኣምሪሕኺ ናብ ስደት? ንሓፍትኻ ይፅረፍ ድዩ? ወይ ኤቭሪ ታይም መዓልታዊ ኣነ ክበኪ ደስ ይብለኩም ኮይኑ ድዩ? ኣደይ ማርያም፣ ቀስ ብቀስ እንታይ ትገብሩ ኣለኹም? እስከ ትቐትሉ ኣለኹም። ቅድሚ ኣምላኽ ናተይ መስጣ ክወርደኩም እዩ። እዚኣ ፍለጥዋ። ቅድሚ ኣምላኽ ሕጂ በዚሑ እንዲ ማርያም፣ ዋ፣ ተገይረዮም። ሓዳር ሰብ ቀቲልኪ እንድሕር ከምዚኣ ጌርኪ ግን ከምቲ ድብልኦ ነበረ ክንቀብረኪ ኢና። እታ ተጠቂዓ ነበረት ሰበይቱ ድያሳ? ድኹዒ ገይራቶ ሓዳር ደኣ ነጻሪና ዘለና ሰለላ ምኮላን ኢና ንገብር ዘለና። ኣይትቕስን ማለት እዩ። ሓዳር ሰብ ኣፍሪስኪ ደኣ ናበይ ክትከዲ? ነሽነሽ ሕጂሲ ንኸምዚ ወረሲ ጸደፍደፍ ኢኻ ትብል በቃ። ብርእስኻ ዳይቪን ኢኻ ትኣትዎ ነው። ሕጂ ዋይ ዘየጻረኻዮ እዚ ነሽነሽ። ዋይ! ዋይ ኢኻ ከምኡ ዘይገበርካ። እዚ ኒውስ እዚ ናይ ከምኡ ኢኻ። ብኻልእ ኣይንፈልጠካን፣ ተፋቲሖም ተዓሪቖም መጺኦም ከይዶም ኢኻ ትብል። እዚ ሕጂ ናተይ እኳ ናይ ነሽነሽ ስራሕ እዚ ስራሕና ኣይኮነን። ብኢድካ ከም ዘይጥነስ ከዓ ንገርያ፣ በጻብዕትካ ከም ዘይጥነስ ከዓ ንገርያ። ኣብዚኣ ረሲዕልኪ ንሓፍትኺ እስኺ ትፈልጥዮ ከመይ ጌርካ ከም ጥነስኪ። መቸም መሸኒ ክጠኒስካ ሓቀይ ዶ? ሕጂ ንሓፍትኺ ጌጋ እዩ ብኢድኪ ትገበሪ፣ ብመሸኒ ድጥነስ በልያ፣ ብመሸኒ ትጥነስ። እዚኣ ከይትርስዕያ፣ እዚኣ ከይትርስዕያ፣ እዚኣ ከይትርስዕያ። ኣይዛረብን እየ ከምኡ ዓይነት ሰብ፣ ከምኡ ዓይነት ተዛረቢ። ትዛረብ ሰብኣይ እንዴት ነክስክ ንዓኺ ኢድክ ዲጥኒስኪ ኢዳ መሸኒ ኢዳ ወላ ሓፍትኺ ንገርያ፣ መሃርያ። እስኺ ዓባይ፣ እስኺ ዓባይ ኢኺ እኮ፣ ንእሽተይ ሓፍትኺ ክትመኽርሲ መብትኺ እዩ። ኣደኺ ከምኡ ኢላ ድያ ምሂራትኪ? ሓፍተይ ኣደይ እያ። ኣደይ ከቆልዓ ሰብኣይ ከመይ ገይሩ ከም ዘጥንሰካ ስለ ትፈልጥ፣ ሰብኣይ ከመይ ገይሩ ከም ዘጥንሰኒ ፈልጣ፣ ካብ ሰብኣይ ወሊደ። የስ የስ። እሞ ትደቃቐሳ ገለ ከነግራትኪ? እንታይ ኣደቃቕሳ? ኣደቃቕሳ ንገርያ ደይበልክዋ? ኣደቃቕሳ ተነጊርክያ እሞ ተኻኾያ ካ እስኺ ነጊርክያ፣ እስኺ ዲኺ ፈናግራ ነጊርክያ። ነቲ ንመሰረት እምበር ትዛረብዮ ዘለኺ እምበር ገሪምኒ። ኣደቃቕሳ ከዓ ነጊራትኪ። ኣተኻኾያ ነገርክያ ትመስል ኣደቃቕሳ ነጊራትኪ። ኣዴኺ ኣደቃቕሳ ትነግረካ እያ። እሞ ኣነስ ሕጅስ ወላ ኣብዚ መፂእ ሕጅስ ዋ ከምዚ ይገብር ምስ ሰብኣየ ገለ ክብለክስ ትሓስቢ ኣለኺ። ዋ፣ ኣንተ ምሸት ዝገበርካዮ እኮ በቃ ምሸት እዩ። ምስ ሰብኣይካ ዝገበርካዮ ንሓፍትኺ ኢዳ እንዳእተወትሉ ሕጂ ዓገብ ኣይትብልያን? ኣይረኣኹን፣ እንተ ርእየ ግን ዓገብ ይብላ እንፈረኻ። ንሓፍተይ ኣይረኣኹን። ንዓኻ ዓገብ ይብለኪ። እንተ ደይ ርኢኺ ደኣ እንተ ኮይና ደኣ 3000 ከም ዝሰለህሉ ንጎጀ ተዛሪብኪ። ኣነ ወስኺ። 3000 ቀዳማይ፣ 3000 መጽሓፍ ቅዱስ ኣምጺእኪ መሓሊ ዕምባባ፣ መጽሓፍ ቅዱስ ኣምጺእኪ መሓሊ። እስኺ ሓፍትኺ 3000 ንጎጀ ከም ዝሰደደህሉ ዘይትፈልጢ ትኾንኪ፣ እስከ ሰበይቲ ትኾንኪ መጽሓፍ ቅዱስ ኣምጺእኪ መሓሊ። ኣነ ኸዓ ንዒ ሕጂ ዓወትስ ሓደ ምጽእ ኢሉስ ንመንዶ መንዶ ከምዚ ሰዲዳተይ ኢሉንስ በቃ ጌራቶ እያ ክብል። ናይ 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 እንዳስ ግደፍዮ፣ እዚ እስታት ግደፍዮ። ሰላም ሓፍትኺ ንብረታ ምስ ተታሕዛ ጎጀ ገንዘብ ተደይ ሰዲድክለይ ምስ በላ 3000 ከም ዝሰደደትሉ ንዕኡ እስኺ ከም ተዛረብኪ ወይ ድማ ከም ትፈልጢ እየ ዝፈልጥ። ኣይፈልጥን እየ ኣይሰደደህሉን። ሓንሳብ ዕምባባ ደሓን ሓተክ ኣለኹ ሓንሳብ። ኣይፈልጥን እየ ኣይሰደደህሉን ትብል ተኮይንኪ ከዓኒ ኣብዚኣ መጽሓፍ ቅዱስ ኣምጺእኪ መሓሊ። በሊ ፈቲኺ ጸሊኺ ዓወት ክነግረኪ፣ ኣነ ሕጂ ከማን ሰብ ስለ ዝሰደደለይ እምበር እሶም ክጸራረፉ ርእየ ኣይፈልጥ፣ ዝኾነ ነገር ኣነ ርእየ ኣይፈልጥን። ኣምላኽ ይመስገን። ተረዲኽኒ? ከም ሰብ ግን እሰምዕ። ተወዲኣ። ቻው በለ ዕምባባ ሓራይ። ነ ወላ ኣነ ከማን እኳ ንሓፍቲ ከሕሊፍ ናይ ቀደም ዕዋላ ዶ ክነግረኪ? እንታይ ደኣ? ኣነ ኩሉ ግዜ ከምዚ እየ። እንታይ ከምዚ? ሕጂ ክትርእየኒ ከለኻ ዕዋላ መስል? ናይ ሕጂ ዘለኪ ደኣ ዝመነኽዮ ትመስሊ እምበር። ኖ፣ ዓው ኢለ ኣይፈልጥን እየ። ዓው ኢልካ ትፈልጥ ዲኻ? ያ፣ ትመንዮ እምበር ናይ ንእስነት ዕውልነት ደኣ ኣሎ ግድን። ኖ፣ እሞ ኣነ እኮ ሕጂ እየ ዝጉብዝ ዘለኹ። ክንደይ ኢለ ክገርፊ? ዕድመ? 20 ገይረ። 20 ገርኪ? ክንደይ ተወልዲ? 2000 ክንደይ ተወልዲ? ዋ፣ ኩሉ ድየ ክነግረካ? ትፈልጥዮ እንተኾንክስ 2002 ተወልድኪ እዩ። ፈልጦ እየ፣ ግን ኩሉ ይነግረካ እየ፣ ንእሽተይ ምሽ ነጊረካ ኣለኹ ሕጂ። ወይ ሓሶት። 23 ናይ 20፣ 2002? ትፈልጦ ዲኻ ንስኻ ንባዕልኻ? እዋ። ክንደይ? ደሓን ንገር እንደስኺ። ኣይነግርን እየ። ተወልደ ትሰምዓኒ ኣለኻ? እ? ተወልደ ትቕጻዕ ዲኻ? ትቕጻዕ ዲኻ ኣይትቕጻዕን ኢኻ? ኣይትቕጻዕን ኢኻ? እንታይ ይብለና ኣሎ? እንታይ? ኣንታ ፈሊጡ እዩ ዘዋህመካ ዘሎ እዚ ካልእ ክልል። እንታይ ክትብል ዘለኻ? ኣንታ ዓቢ ኢኻ በጃኻ ኢልናካ ክበር። ተወልደ፣ ፕሊስ። ና። እንታይ? በኸይ፣ ግደፉ፣ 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 በኸይ። ኣታ ንበሎ እዚ በጃኻ ኢልናካ። ስምዓኒ፣ ትቕጻዕ ዲኻ ኣይትቕጻዕን? ኣውፅኦ፣ ኣውፅኦ፣ ኣውፅኦ። ኪድ፣ ኪድ፣ ውፃእ፣ ኪድ፣ ኪድ፣ ኪድ። ኪድ ውፃእ፣ በኸይ። ውፃእ፣ ውፃእ፣ ኦኬ፣ ኪድ፣ ኪድ። ኣምላኽ ምሳኻ ይኹን፣ ኪድ። ኪድ፣ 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 ውፃእ፣ ውፃእ፣ ውፃእ። እንታይ ያቦቕፃዕለኝ። እዚ እንታይ? ኣይበለት ገይሩ እንዲያ። ኣወል ከመይ ትኸውን? ክቡራትን ክቡራንን፣ ኣወል ስዒድ እየ መስመር እኒኤ። ኣወል፣ እንኳዕ ደሓን መጻኻ ናብ ደደቢት። ከመይ ትኸውን? መርሓባ ሃይለ፣ እንኳዕ ደሓን ጸናሕካ። ከመይ ትኸውን? ግርም፣ ግርም። የኽብረለይ ስልኪ፣ ድንገት ከምዚ ደዊለልካ ስለ ዘልዓልካ። ኣጋጣሚ እቲ ዜና በጺሑኒ፣ ችግር የለን። ኣብ ኤርትራ ተኣሲሮም ዝነበሩ ተጋሩ ብዝተፈላለየ ምኽንያት፣ ዓብዪ ሰርፕራይዝ ብዝበሃል መልክዑ፣ ኣማራፂ ከም ተዋሃቦም ክነብር ዝደሊ ዓዱ እዩ፣ ገዝኡ እዩ፣ ክነብር ኣለዎ፣ ክነብር ይኽእል እዩ። ናብ ትግራይ ክኸድ እየ ዝብል ከዓ፣ እቲ ዕድል ተፈጢሩ ኣሎ ዝብል ሰሚዐ ኣለኹ። እሞ እዚኣ ክተብርሃለይ ደልየ። እወ፣ ኣብ ኣጋጣሚ ኣብቲ ዝነበረ ፀወታ ኩዕሾ እግሪ ካብ ዓድዋ ምስ ዝመፀት ጋንታ ኣብ ዝነበረ ግጥም ኢና፣ ሃንደበት ሒዝናሎም ኣቲና ነቶም ኣብ ትሕቲ ቀይዲ ዝፀንሑ፣ እወ። ከባቢ 100 ዝኾኑ እዮም። እቲ ምርጫ ኣብ ቅድሚ ኣሕዋቶም ክኸውን ስለ ዘለዎ ኣቐዲሙ፣ ሓደ ጌጋ ዝኾነ ሓበሬታ ሰሚዐ ስለ ዝነበርኩ፣ እወ። ኣቐዲሞም ከይዶም ነይሮም እንድዮም። ብኸምኡ ብዶብ፣ ክስናታቶም ኣቐዲሞም፣ ብስግረ ዶብ ተታሒዞም ዝነበሩ እዮም ነይሮም። እሺ። ኣስገርቲ፣ ገለ ማለት እዩ። እወ። ሕጂ፣ ምስ ተሰደዱ ገለገለ ሚድያታት ብግጉይ ሓበሬታ ከመሓላልፋ ሰሚዕና ነይርና። ተጨውዮም ዝነበሩ ገለመለ ዝብል። ነዚ ንምእራሙ ነዞም ናይ ሎሚ፣ ኣብ ትሕቲ ቀይዲ ዝነበሩ መንግስቲ ኤርትራ ብዝገበሮ፣ ሕድገት መሰረት እዮም ወፂኦም። ሓቲትናዮ ዝነበርና ቁፅሪ፣ ብዕፅፍታት እቶም ዝነበሩ ኩሎም ክወፁ እዩ፣ ተፈቒዱልና። እወ። ደሓር ሒዝናዮም መፂና ኣብ ቅድሚ ኣሕዋቶም፣ ኣብ ቅድሚ ህዝቢ፣ ኣብ ቅድሚ ህዝቢ ኤርትራን ህዝቢ ትግራይን ማለት እዩ። እቶም ክኸዱ ትደልዩ። ስለ ዓይኒ ናይ ክንደይ ትፈትዎ እንዶ? ዋ፣ ኣንደ ፍትዎ እኮ ናይ ልበይ። ናይ ክንደይ? ናይ ልበይ። ዘፍቀረ ዝተመርዓወ ሰበይቱ ልኢኻቶ ኣንበሳ ጎቲቱ እዩ ዝመጽእ። ያ፣ ልክዕ፣ ንሳ ትዓብለለ ኢኻ። ኣነ እብለኪ ኣለኹ። ፓው፣ ሰበይተይ ዘይኮነ እሞ ኣነ ጽጃና እብለኪ ኣለኹ። ሰብኣይ። ኣነ ክሬዚ እንዴ፣ ትፈልጥ ዶ ክሬዚ ማ? ከምዚ ሕጂ ንበል፣ ኣነ ንስኻን ተመሪዕና፣ ኣነ ንስኻን ፍቁራት ኮይና ሸላ ዘረበይ ዲኻ ትሰምዕ ዘረባ ህዝቢ? ዘረባ ክምበር ዘረባ ህዝቢ እንታይ ክገብረለይ? እንታይ ክገብረለይ? እንታይ ክገብረለይ? ትነብር ምስ ህዝቢ? ዋ፣ ምሳኺ እምበር እንታይ ክገብረለይ ህዝቢ? ኣነ ደይ ሰሪሐ ዘብልዓካ ህዝቢ። ንስኺ። ኣነ ዝኣዘዝኩኻ ዲኻ ትገብር ህዝቢ? ንስኺ። ሰብኣይ። ዋ፣ ሰደ፣ ተዳሉ ዲኻ ካልእ? ዋ። ዋ። ተዳሉ እዚ ዳ እሞ ንህዝቢ ዝሰምዕ ዶ ሓደ ሙግማግ ስደተኛ እዩ እዚ። ደውለለይ እስከ ወፂኻ ካብ ላይፍ። እሺ፣ እሺ፣ ዲኒተ። ሸላዓይ በቃ ተዘናጋዕ፣ ቴሌፎን ቻርጅ ሰዓት ስለ ዘለ። እሺ፣ እሺ፣ ኧረ፣ ሻኒት። ሰናይ። Love you, my love. I love my love. Bye bye. Night. Ciao. Good night. ዕድል ባዕሉ ድዩ ዝመጸካ ወይስ ባዕልኻ ኢኻ ትፈጥሮ? እንታይ ዝብል ርድኢት እዩ ዘለካ ኣብ ህይወት? ክልቲኡ። ባዕልኻ ትፈጥሮ፣ ባዕልኻ ይመጸካ። ከመይ? ሕጂ፣ ናብታ ናይ ፖተንሻል ዝበልኩ ክምለስ እየ ማለት እዩ። እቲ ፖተንሻል ምሽ ተኣኽሊሉ ተቐሚጡ ኣሎ። ከፊትካ ምርኣይ ግን ናትካ ስራሕ እዩ። ሄለን ንኣብነት ተዋሳኢት ተኾይና ተዋሳኢት ናይ ምዃን ፖተንሻል ኣምላኽ ሂብዋ እዩ። She is gifted። ግን ከፊታ ናይ ምጥቃም፣ ከፊታ ዕድላት ናይ ምፍጣር፣ ናይ ምውሳእ ተራ ከዓ ናታ እዩ። በለ ኣምላኽ ንሄለን ኣዋስእዋ፣ ንሄለን ከም ዝግበርዋ ኣይብልኒ። ሓንሳብ ተዋሳኢት ክትከውን ዕድል ሂብዋ እዩ። እቲ ዕድል ተዋሂብና እዩ። ዕድል ተዋሂብዋ እዩ። ከመይ ጌራ ትጥቀመሉ ከዓ ንዓ ይምልከት። ሕጂ ሓደ ኣሰልጣኒ ናይ ኩዕሶ እግሪ 11 ተፃወትቲ ኩዕሶ እግሪ ኣለዎ። ኣብ በቦታኦም ዝመፁ መን ኣበይ ይፃወት፣ መን ቁፅሪ ክንደይ ይኽደን፣ መን እንታይ ብቕዓት ኣለዎ ናይ ምፍላጥ ሓላፍነት ናቱ እዩ። ናይቲ ኣሰልጣኒ እዩ። እቲ ማናጀር ናይታ ጋንታ እንታይ እዩ ዝገብር? ተፃወትቲ ገዚኡ ይቕርበሉ። እዚ ገዚኡ መፅእ ዘሎ ተፃዋታይ ብኸመይ ኣጀስት ገብሮ ግን ናቱ እዩ። ስለዚ ኣምላኽ ፖቴንሻል ሂብና እዩ ንኩልና። ዋላ ነዞም ኣብዚ ዘለዉ ኣሕዋተይ፣ ዋላ ንማሚ፣ ዋላ ነዞም ስድራ ቤት ኩሎም ፖቴንሻል ሂብና እዩ። እግዚኣብሔር ይመስገን ማለት እዩ። ከፊትና ናይ ምጥቃም ዕድል ግን ናትና እዩ። ንሕና ኢና ከፊትና ክንጥቀመሉ ዘለና። ኣምላኽ ኣይከፍተልናን እዩ። ምስ ከፈትናዮ ግን ይሕግዘና ማለት እዩ። ስለዚ መጀመርያ ንስኻ ክትብገስ ኣለካ፣ ክትከፍቶ። ሕጂ እዚኣ ልቡ ጥፊኣትሉ ሰዓመኒ። እቶም መፋንጀዋ እምብላ ይባሳ እምቢ ኣይ ናይ ኣቦታተይ ኖ ንዓይ ተፍቅርኒ ብውሽጢ ርኸብኒ በቃ ብውሽጢ ከም ድሌትኪ ኢልዋ ወላ ገዛ ከይመፀኪ ብማስ ሜዳ ግን ኣይ ናይ ኣቦይ ኣይ ናይ ኣደይ ንዓይ መሲልኪ ነደይ መሲልኪ ምፅኒ ኢልዋ። እሱ ኣብ ሕክምና ምስ ኣተወ ሓሚሙ ኣብዚ ኢላ ርኢናያ ሪካርድ ገሮም ሰይዶምኒ። ኣይትእመንወን ፍቅሪ ዝበሃል የብለንን። ክፍምሳ ኢለኩም እየ ቅጫ ሓሪራቶ ኢለኩም። ናይ ቲክቶክ ፍቅሪ ወይለ እታ ቅጫ ድሕረረት ድያ? ያ። እታ ቪድዮ ዝሰራሕክላ። ኣነ ወላ እወ ድያ ቪድዮ ዝሰራሕኩላ። ሓንሳብ ሓንሳብ ስቆላ ሓንሳብ በብሰብኣይክን ሓቂፍክን እንዳሓደርክን ስቆላ ንቶም ኣሕዋት ትዛረበ ስምዑ። ልበይ ትሕምኒ እቶም ቆልዑ ስምዑ ልበይ ትሕምኒ ኣወዳት ቦግ የብልኩም። እዋ ልበይ ትሕምኒ በጃኹም በጃኹም ስምዑኒ ንዓይ ንዓይ ስምዑኒ። ኣነ ኢለኩም እየ ፍቅሪ ዝበሃል የብለንን። በቃ ፍቅሪ ምፍማስ ፍቅሪ ምስዓም ኢለኻ ኣፍኩት ይመስላ ከምዚ ኣላ ከምዚ ትብል ምሽላ ሓንቲ ንፍሒት ትመስል ይሰዱልካ ማለት እዩ። ይሰዱልካ ከምዚኣ ተዳልየን ኣንፀርካ ከምዚኣ ድሓር ስድድ ምስ ኣበለን ኣብዚኣ ትዓልብ። ቆርፃ ተኾንካ ርዒት ኣነ ክላቦ ዝደሊ እንታይ እያ መስለካ? ኩላትኩም ሲ መጀመርያ ሚሊ ሓውና ኣብታ ዘለኻያ ሰላምን ጥዕናን መዋፅኦ ከኣ ፍጠረልካ። ኩሉ ግዜ ዝሓስባ ማለት እዩ። ዝኾነ ሰብ ሲ ብዛዕባ ሚሊ ክዛረብ ሰሚዐ ኣይፈልጥን እየ። ኣብዛ ቲክቶክ ሲ ዝኾነ ደሃዩ ክገብር ደሃዩ ክዛረብ ወይ እውን እዞም ኩሎም ኣብ ገዝኡ ተገቲርና ንስሕቕ ንፃወት ዝነበርና ሰባት ብዛዕባኡ ክንዛረብ ሰሚዐ ኣይፈልጥን እየ እሞ ዝኾነ ደሃይ ሚሊ ተልይዎ ሚት ግበር ይሓርብ። ዝኾነ ሰብ ደሃይ ሚሊ እንድሕር ኣልይዎ ይንገረና። እንድሕር ሓገዝ ዝደሊ ኮይኑ ናይ ጠበቓታት ተኣሲሩ ሰሚዕና እንዲና ናይ ጠበቓ ድዩ ወላ ናይ ገለ ድዩ ሓገዝ ዝደሊ እንድሕር ኮይኑ ክንሕግዞ ድልዋት ኢና። ኣነ ብገንዘብ ይኹን ወላ ኣብዚኣ ብምጉስጓስ ይኹን ካብቶም ክሕግዝዎ ድልዋት ዝኾኑ ሰባት ኣብ ዝኾነ ሰዓት ማለት እዩ ኣነ ድልው እየ። እቶም ኣብቲ ከባቢ ዘለኹም ኣብቲ ዓዲ እንግሊዝ ብፍላይ ከዓ ናይ ሕጊ ፍልጦ ናይ ሕጊ ክእለት ዘለኩም ኬድኩም ክትሕግዝዎ ደሃዩ ክትገብሩ ተስፋ ገብር። እቕሬታ እቶም ቤተሰብ ትገብርዎ ጎስየዮ ኣይኮንኩን። ወላ እውን ንዓይ ብኣካል ካብ ቤተሰቡ ረኺብኩም ደድሕሪኡ ትኸዱ ነጊርኩምኒ ነይርኩም ኢኹም። ግን እዚ ወዲ ብኽፉእ ከይጠፍእ ኣብ እስር ቤት ሲ ኣብኡ ጭንቀት ክገብር እትረፍ ኣብ እስር ቤት ኮይኑ ሚልዮን ሲ ኣብዚ ደገ ኮይኑ ከማን ማዕረ ክንደይ ይጭነቕ ንሪኦ ነርና ኢና። ሕጂ ደሃዩ ግበሩ ሓደራ ኩላትኩም ኣብዚ ነዚኣ ዘረባ እዚኣ ትሰምዑ። ሚሊ ከዓ መዋፅኦ ፍጠረልካ ካብታ ዘለኻያ። ወደሓንኩም።